إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ሎም መዓልቲ 20 ሰነ መዓልቲ ስውኣት ኤርትራ እዩ። እዛ ዕለት ንኤርትራውያን ስውኣት ናብ ዘስፈልዎ ዕዮ ከየባተኹ ንኽወፍሩ፣ ሕልንኦም ንኸጽርዩ፣ ዓቕሞም ንኸሕብሩ እተዘኻኽሮም ዕለት እያ። ሎሚ ድማ መልእኽቲ 20 ሰነ ኣብ ዕለት 20 ሰነ ብዝብል ኣርእስቲ ዘዘራረብክዎም ኣለዉ፣ ክትከታተሉ ብኽብሪ ዕድመኩም። እዚ ድምፂ ራድዮ ኤረና እዩ። ይርጋኣለም ፍስሓ፣ ከመይ ኣለኺ? ከመይ ኣለኺ ሓረጉ? ደሓን እየ። ኣንጋህ ኣቢለ ኣብዚ ፌስቡክ ምስ ወላዕኩሲ ናትኪ ግጥሚ ርእየያ፣ ስውኣትሲ ኣየቕሰኑ እባ ደኣ ንሕና ከይቀሰና ገለ ትብል እያ እሞ፣ ፍልይ ዝበለት ኩርናዕ ሒዝኪ ኣለኺ እሞ፣ እንታይ ከ ክትብሊ ደሊኺ? እስከ ይርጋኣለም ብዛዕባ እታ ግጥሚ ኣዕልልኒ። መዓልቲ 20 ሰነ እዩ ሎም መዓልቲ። ን20 ሰነ ኢኺ ከኣ ጽሒፍክያ መስለኒ። እወ፣ ን20 ሰነ እያ ተጻሒፋ፣ ቅድሚ 11 ዓመት ኣብ ሰነ ተጻሒፋ ማለት እዩ። ስለዚ ውሑዳት መዓልታት ን20 ሰነ ምስ ተረፎ 2009 እየ ጽሒፈያ እዛ ግጥሚ፣ ኣብ ቤት ማእሰርቲ ኮይነ ማለት እዩ። ሕጂ ካብቲ ኣነ 20 ሰነ ክዝክር ከለኹ ኩሉ ግዜ ነቲ ቆልዓ ከለኹ ዝነበረ ናይ ኣበዓዕላ 20 ሰነ ዝነበረና ስምዒት ናይ ዓበይቲ ይኹን ናይ ቆልዑ ንዑ እዩ ዝያዳ ዘምጽኣለይ ማለት እዩ። እዚ ቅሰኑ ሰማእታትና ዝብል መዛሙር ዘዕበየና መዝሙር ኣሎ ማለት እዩ። ሕጂ ኣብዚ እዋን እዚ ኸኣ ንዕኡ ዝመስል ወይ ንሱ እዩ ነቲ ዝኽርና ዘሰንዮ ዘሎ። ግን እዞም ስውኣት እዚኣቶም እቶም ስንኩላን፣ እቶም ስድራ ቤት፣ እቶም ደቂ ስውኣትሲ ይሰምዑና ኣለዉ። ሕጂ ስለ ዘይሰምዑና ዘለዉ ቅሰኑ ክንብሎም ከለናስ እንታይ ስለ ዝገበርና ኢና? እታ ንስንኩላን፣ ንደቂ ስውኣት፣ ንስድራ ስውኣት ዘይትኸውን ሃገር እንዳነበርናሲ ቅሰኑስ ከምዚ ንሽፍጦም ዘለና ወይ ንሕሱ ዘለና ዔራ ንዓ ንሳቶም ሓሊፎም እዮም። ኣብታ ዝኣምኑላ ነታ ዝደልይዋ ዕላማ ሞይቶም እዮም። እቲ ንሕና ንገብሮ በዓል ንዓና እምበር ንዕኦም ኣይኮነን። ንዕኦም ወላ ሓንቲ ኣይገብረሎም። ስለዚ ንዕኦም ጥራሕ ዘይኮና ኸኣ ንነብሰና ኢና ንሽፍጥ ዘለና ማለት እዩ ኢለ እየ ዝሓስብ። ስለዚ እንድሕር ንሕናስ ምስኣቶም ናቶም ዝኽሪ ጌርና በዓል ጌርና ንኽብሮም ገለ ነገር ክንገብር ከለናሲ ዘየቕሰናዮም ቅሰኑ ክንብሎም ከለናስ ከምዚ ንሕስዎም ኣለና ኢለ እየ ከምኡ ዝብል ሓሳብ ስለ ዝመጸንስ ከመይ ገይሮም ክቐስኑ? እዞም ስንኩላን እኮ ተረፍ ናይ ስውኣት እዮም። እዚኦም ደቂ ስውኣት እኮ ፍረ ናይ ስውኣት እዮም። እቶም ስድራ ቤት ስውኣት ከኣ ስድራ ናይ ስውኣት እዮም። እዚኦም ኣብ ዘይቀስኑላ ኤርትራ ኮይንካ ቅሰኑ ሰማእታትና ምባል ኢልካ ምብዓል ንዓይ ከምዚ ሕጫጨ ኮይኑ ማለትሲ ከምኡ ኮይኑ ስለ ዝስምዓኒ ከምኡ ዝብል ኣጠማምታ ስለ ዝፈጠረለይ እዩ ማለት እዩ። ንኣብነት ኣብ ቤት ማእሰርቲ ኮይንካ ቅሰኑ ሰማእታትና ትብል ሽምዓ ጌርና ኢና ኣብዒልና ወላ ኣብ ቤት ማእሰርቲ ከለና ግን ክቐስኑ 20 ሰነ ተውዕሉ ነርኩም ኣብቲ ቤት ማእሰርቲ? ኣነ ሕጂ እዛ ግጥሚ ዝጸሓፍኩላ እታ 20 ሰነ ሽምዓ ኣብሪሀ፣ ከምዛ ነብርሃላ ሽምዓ ዝበልክዋ ኣብታ ግጥሚሲ ሽምዓ ወሊዐ እየ ማለት እዩ። እዋ ኣብታ መዓልታሲ ትገብር ኢኻ ማለት እዩ። ኣነ ንገዛእ ርእሰይ ሽዓ ገይረ ሽምዓ ስለ ዝነበረትኒ ወሊዐ ኣብታ ክላሰይ ማለት እዩ። ግን ቅሰኑ ኣይኮንኩን ክብሎም፣ ረእይዎ በሉ፣ እንቋዕ ኣይትርእይዎ እምበር እንታይ ረእይዎ በሉ፣ እንቋዕ ኣይትርእይዎ፣ እንቋዕ ኣይትርእዩና፣ እንቋዕ ኮይናዮ ዘለናስ እንቋዕ ኣይትርእዩና እየ እምበር ክብል እታ ሽምዓ ወሊዐ ቅሰኑ ኣይብሎምን እየ። ምክንያቱ ኣብቲ ቅሰኑ ንብሎስ እንታይ ኣሎ? ፍትሒ ተወሊዱ። እወ ልክዕ እዩ፣ እቲ ዘዕበየና መዛሙር ናይ መጀመርያ ናጽነት መዛሙር እዩ። እዚ ሕጂ ኣብዚ ክንደግሞ የብልናን፣ ክሳብ ሕጂስ ንሱ ክንዝምር የብልናን፣ ካልእ ኢና ዘለና ክብል ደልየ ዘለኹ እምበር ኣብኡ ኣብቲ ግዜ ናጽነት ኣብቲ መጀመርያ ናጽነት ዘገልግሉ ደርፍታትን ዜማታትን ሙዚቃ መዛሙርን ኢና ነይሮምና ማለት እዩ። ሕጂ ግን ክሳብ ሕጂ ንዓኣቶም እናዘመርና ክንነብር ኣይንኽእል ኢና፣ ነገራት ኩሎም ተገማጢሎም እዮም ክብል ደልየ ማለት እዩ። እስኪ ይርጋኣለም እታ ግጥሚ ንገርና ነዞም ካልኦት ከንብብዋ ዕድል ዘይረኸቡ። ኣብዛ ኣለኹ ትብል ሓዳሽ መጽሓፍኪ ከም ዘላ ፈሊጠ ኣለኹ። እኩብ ግጥምታት ዝሓዘት መጽሓፍኪ። እስከ ሕጂ ነዞም ሰማዕቲ ድገሙሎም እሞ። 20 ሰነ እያ ትብል። ኦኬ። ወያ 20 ሰነ ድማ መጽያ፣ ከነብርሃላ በሉ ሽምዓ፣ ከነምሕላ ኸኣ ከነማባጽዓ፣ ካብዚ ወሪድና ዘሎ መዓት፣ ካብዚ ዘለናዮ ድቕድቕ ጸልማት፣ እንተተወሓሱና እቶም ስውኣት። ቅሰኑ ሰማእታትና፣ ምዝማር ድማ ይጽናሕ፣ ኣየቕሰኑ ደኣ ሽግርና ክሳብ ዝፍታሕ። እያ ትብል፣ 2009 ዝተጻሕፈት እያ ማለት እዩ። የቐንየለይ ስነ ጥበባዊት ውጻእ መዓት ይርጋኣለም ፍስሓ። እንታይ ክንገብር ኣለና እሞ በሃሊት ኢኺ ሕጂ? ቅሰኑ እንተዘይልናስ እንታይ ኢና ክንብል ዘለና? እወ፣ ማለት ንሕና እኮ ኣይኮናን፣ ማለትሲ ኣብዚኣስ እንታይ ድያ እታ ግጥሚ ዘላ ወይ ግጥሚ ደኣ ባዕሉ ክዛረብ ኣለዎ ኢና ንብል እምበር፣ ኣብቲ ግጥሚ ዘሎሲ እዚ እቲ ኣብ ቦታ ወጽዓ ዘሎ፣ እቲ ወዲ ስዉእ፣ እቲ ስድራ ስዉእ እሞ እዛ ግጥምስ ንሱ ከም ዝብለና ዘለና ጌርና ንሕሰቦ ማለት እዩ። ሕጂ ኣብቲ ደንበ ናይ ደለይቲ ለውጢ፣ ናይ ደለይቲ ፍትሒ ዘሎ እቲ ታሪኽ ናቱ ስለ ዝኾነ፣ ክብሪ ናይቶም ስዉኣት ስለ ዘለዎ እዩ ዘብዕሎ ዘሎ እምበር፣ ኣብ ስደት ኮይንካ መዓልቲ ናጽነትካ፣ መዓልቲ ሰማእታትካ ኣይተኽብርን ኢኻ። ኣብ መዓልቲ ሰማእታት ዝተኸፍልሉ ሃገር ገዲፍካ ኣብ ስደት ኮይንካ ኣይኮንካን ተኽብሮ ማለት እዩ። ሕጂ ነቲ ደላይ ለውጢሲ ነቲ ታሪኹ እዩ ዝዝክር ዘሎ እምበር፣ እቲ ቀንዲ መልእኽተይሲ ነቲ ቅሰኑ እናበለ ዘላግጽ ዘሎ ነቲ ስርዓትን ነቲ ደጋፍን እዩ ማለት እዩ እቲ መልእኽተይ። ክሳብ ሕጂ እቲ ንፈልጦ ዝነበርና መዛሙር ጥራሕ ዘይኮነ፣ ኣብዚ እዋን እዚ እውን ከምኡ ዓይነት ጉራታት ኢና ንሰምዕ ዘለና ማለት እዩ። ካብ እቶም ስድራ ቤታት ግን ከመይ ከም ዘለዋ ባዕለን እየን ዝፈልጦ። ስለዚ እንታይ ክንብል ኣለና? እቲ ዝኽርና ኣብ ቦትኡ፣ እቲ ከፊልና ዘይረኸብናዮ ነገር ንምምጻእ ከኣኒ ከም ወትሩሲ፣ ከም ወትሩ እኳ ጥራሕ እኹል ኣይኮነን። ምኽንያቱ ገና ዓዲ ኣተናን ዘለና። ስለዚ እዚ ዓድስ፣ እዚ በዓል ኣብ ዓድና ነኽብረሉ ዕድልሲ ኣብ ኢድና እዩ እሞ ንዕኡ ንምፍጣር ከኣኒ ኣይንሕመቕ ክብል እየ ዝደሊ። እቲ ዝኽርስ ንዓና እዩ እምበር ንዕኦም ወላ ሓደ ይገብረሎምን እዩ። ንዕኦም ከ ጠሊምናኩም ኢና፣ ሕድርኹም ኣይፈጸምናን፣ ከዲዕናኩም ኢና፣ ሓሚቕና ኢና፣ ክንዲ ትስኹም ተወፈኹሞ ኣይኮነስ፣ ሓደ ሸሓዊት ንትስኹም ዝገበርኩሞ ንገብር የለናን ዝብል ትሕዝቶ ኸ ከም ቅቡል ትሓስብዮ? እዚ ነብስኻ ምውቃስ እውን ማለት ናብ ሓደ ነጥቢ ከምጽኣና እንተኽኢሉ ሓጋዚ ክኸውን ይኽእል እዩ። ኣነስ ነቲ ናቶም ክብሪ፣ ነቲ ናቶም ስራሕ ምንእኣስ እየ ዘይድግፎ እምበር፣ ነብስኻ ምንቃፍ እውን መጀመርያ ናይ ተበግሶ እዩ። ስለዚ ወላ ሓንቲ ኣይገበርናን ክብል ኣይክእልን እየ። ማለት ወላ ሓንቲ ኣይገበርናን ክብል ኣይክእልን እየ። እዚ ሰብሲ እቲ ዝኸፍሎ ዘሎ ዋጋ እምበሺ ክሳብ ሕጂ ስውኣት ምኽፋል ኣይወዳእናን፣ ንኸፍል ኢና ዘለና ኢለ እየ ዝሓስብ። ምኽንያቱ ኣብ ዝተፈላለየ ቦታታት ሰባት ክሳብ ሕጂ ንኸፍል ኢና ዘለና ማለት። ስለዚ ወላ ሓንቲ ኣይገበርናን ክብል ኣይክእልን እየ፣ ግን እቲ ንቕሓት ግን ዝጎድለና ዘሎ ኮይኑ ይስምዓኒ። ምኽንያቱ ኩሉ ግዜ ክብላ ዝደሊ፣ ደጋጊመ ክብላ ዝደሊ፣ እቲ ንቕሓት ዝጎድለና ዘሎ ኮይኑ ይስምዓኒ። ናብ ቀንዲ ጸላኢና ነተኩር ዘየለና ኮይኑ ይስምዓኒ። ኣብ ካልእ ማዕረቲ ሃገራዊ ጉዳይ ኣብ ዘይስርዑ ነገራት ዕንክሊል ንብል ዘለና ኮይኑ ይስምዓኒ። እንተ ብፍላጥ እንተ ብዘይፍላጥ ማለት እዩ። ሕጂ እቲ ነብስኻ ምውቃስ መጀመሪ ናይ ተበግሶ እዩ ኢለ እየ ዝሓስብ። እንድሕር ኣይገበርኩን ኢልካ ሓሲብካ ክትገብር ተበጊስካ ኣለኻ ማለት እዩ። ግን ወላ ሓንቲ ኣይገበርናን ክብልካ ኣይክእልን እየ። ሰብሲ ይገብር ኣሎ፣ ኣይገበረን ኣይኮነን ኢለ እየ ዝሓስብ። ጽብቕቲ እያ ማለት ነቶም ቅሰኑ ሰማእታትና እናልካ ነብስኻ ምትዕሽሻው ኢኺ ከም ሓሶት ወይ ከም ምስሉይነት ትጠቕስዮ ዘለኺ? እወ፣ እዚ ከዓ በቲ ሓደ ጸግዒ እዩ ዘሎ ማለት ኣብቲ ሓደ ሳይድ እዩ ዘሎ። እዚ ሲ ወላ ሕጂ ኣብዚ 20 ሰነ ግጥምታት ካብ ውሽጢ ሃገር ዝመፁ ግጥምታት ወይ ካልኦት ክንሰምዕ ኢና እኮ። እዚ ሃገር ብኣኹም ቀሲና እያ፣ ፍትሒ ወሪዱ እዩ፣ ከምኡ ዝብሉ ስራሓት ክንሰምዕ ንኽእል ኢና እኮ። ሕጂ እዚ ከምዚ የስካሕክሓኒ። ኩሉ ግዜ ንሰምዖ እንድዩ ርግኣለም፣ ሕጂ ጥራይ ኣይኮነን እኳ፣ ኩሉ ግዜ ኢና ከምኡ ንሰምዕ። እወ፣ እሞ ኣነ ሕጂ እዚኣ ግጥሚ ካብ ትፀሓፍ 11 ዓመት እንድያ ገይራ ዘላ። ስለዚ ብሓደ ኣለና ማለት እዩ። ኣነ ከዓ 11 ዓመት ከምኡ እብላ ኣለኹ ማለት እዩ። ምክንያቱ እንታይ ኢና ንብል ዘለና እብላ ኣለኹ ማለት እዩ። ኣነ እዛ ግጥሚ ካብ ዝፅሕፋ ጥራሕ 11 ዓመት ኮይኑ ኣሎ ማለት እዩ። ስለዚ ሲ እንታይ ኢና ንብል ዘለና? ኣጸቢቕክን ብዙሕ ሰብ ቀዲምክዮ ኣለኺ ርግኣለም። ዕድመን ጥዕናን ይሃብኪ፣ ካልእ ዝሓሸ ስራሕ ከተበርክትልና። ካልኣይቲ ግጥሚ እሞ ትደግምና ዲኺ? ጽቡቕ፣ ደስ ይብለኒ። ካልኣይቲ ግጥሚ ኣብዚ ቀረባ ግዜ 2019 ዝተጻሕፈት ይቕረታ ስውእቲ ትብል ግጥሚ እያ። ናብኣ ከነብ። ሕራይ። ይቕረታ ስውእቲ፣ ኣብ ቦታ ዝኽርኺ ጠጥዋፍና ሒዝና፣ እንተተጸቢኽሞ እንተስኢንክና፣ ኣበይ ኣለኻ፣ ኣበይ ኣለኺ፣ ኣበይ ኣለኹም እንተኾይኑ ሕቶኺ፣ ንሕና ደኣ ኣበይ ዘይንህሉ? ኣብዝን ኣብትን ኣለና ፈቐዶ፣ እቲ ዝሓለፍኩሞ መሊስና ንኸዶ፣ ቃልስኹም ሕልፈትኩም ናብራኹም ንደግሞ። እታ ሃገር ንቡር ሓሪምዋ፣ እታ ስድራ ንቡር ርሒቕዋ፣ ኣብ እለዋ ብሓንሳብ ይዓንዋ። እንተውሒድና ንብዓት፣ እንተኽፊእና ዕሊ፣ እንተንኢስና ጥዋፍ፣ እንተውሒድና ዝኽሪ፣ ይቕረታ ስዉእ፣ ይቕረታ ስውእቲ፣ ናትና 20 ሰነ ኣይኮነትን ሓንቲ። ድሕሪ ምኽታም ገድሊ ዝወሰደ እልፊ፣ ድሕሪ ምውላድ ሃገር፣ ድሕሪ ድምፂ ህዝቢ፣ ይመጽእ ዘይበልናዮ፣ ዘይተጸበናዮ፣ እንቋዕ ኣይትሰምዑ እቲ ዝኾንናዮ። ክንደይ ሓዘን መጺኡ፣ ክንደይ 20 ሰነ፣ ዕለትን ወርሓትን እናቐያየረ። መስከረም ነልቅስ ናይ ዝተሰወሩ፣ ናይ ዝተጨወዩ፣ ናይ ዝተኣሰሩ። ጥቅምቲ ንሓዝን ናይ ዘይቀበርናዮም፣ ኣብ ሰሃራን ባሕርን ናይ ዝቐበጽናዮም። በታ ዝወጽዋ ደሃይ ከይገበሩ፣ ህይወቶም ከድሕኑ ብሞት ዝተኸትሙ። ናይ ኣደ እሞ ኸኣ ዘረባ የብሉን። ጸዊኻ ይውዳእን ጉሂኻ ይውጻእን። ውሻጢኣ ጥርሑ፣ መኣዳ ጽምዋ፣ ገበላኣን ደምቢኣን ቁሪ ምስ ኮንዋ፣ ንጎሆ ብኽያት ምሸት ቁዛመ፣ ቀለባን ናብርኣን እናኾነ፣ እንታይ ዘጽቢ ኣለዋ 20 ሰነ? ዓመት ሙሉእ ኣብ ዝኽርያ ዘላ፣ ጽቢ ጽባሕ ምስ ንብዓት መዓላ፣ በኹሪ ሂባስ ንኡስ ተመንጢላ። ዓደይ ኤርትራ፣ ኣደይ ጓል ኤርትራ። እዚ ድምፂ ራድዮ ኤረና እዩ። እሞ የቐኒለይ። ኣብ ኣፉን ዕርበትን ደው ኢለ ሕራይ ስለ ዝበልክኒ ብሽም ሰማዕቲ ሬድዮ ኤረና የመስግነኪ። ስነ ጥበባዊት ትውፅእ መዓት ሰርጊ ኣለም ፍስሓ ካብ ጀርመን ክብረት ይሃበለይ። የቐኒለይ፣ ሓረጊ የቐኒለይ። ክቡራት ሰማዕቲ ሬድዮ ኤረና፣ ሕጂ ኸኣ ካብ ዋሽንግተን ዲሲ ምሳይ ኣብ መስመር ቴሌፎን ዘሎ ስነ ጥበባዊ ኣቶ ጊደዎን ሃብቶም እዩ። ሰምዓኒ ኣለኻ ዲኻ ጊደዎን? እወ፣ ሰማዕክ ኣለኹ ሓረጉ። የቐኒለይ፣ ክብረት ይሃበለይ። ሃንደበትና ደወልኪ እየ ርእይቶ ዝእክብ ዘለኹ እሞ ፈቓደኛ ስለ ዝኾንካ ብሽም ሰማዕቲ ሬድዮ ኤረና የመስግነካ። እሞ በዚ 20 ሰነ እንታይ ዓይነት መልእኽቲ ኢኻ ክተሕልፍ ትደሊ? የቐኒለይ ሓረጉ። ብዓቢኡ እቲ ከቢድ ዋጋ ናጽነት ክኸፍሉ ድሕር ዘይበሉስ ነዚኣ ክብሮም ዘይትበቅዕ መልእኽቲ ንኽሕልፍ፣ ዋላ ላስት ሚኒት ተደወልክለይሲ ይንእሶም እምበር ኣይዓብዮምን እዩ። ንኩሎም ሰማእታት ምእንቲ እዚ ናጽነት ናይዛ ሃገር ዝሓለፉ፣ ከምኡ እውን ንኩሉ እቲ ኣብቲ መሪር ገድሊ ውፃእ መዓት ኮይኑ ዝወፀ ናጽነት ዘርከበ ብምሉእ ተጋዳላይ፣ እዚ መዓልቲ እዚ ማለት ብዘይ ሃገር ክብረት የለን ወይ እውን ክብረት ማለት ሃገር ወይ መሬት ኢሎም ተሰየፉ። እዚ ኸዓ ምናልባት ርዝነት ናይዚ መዓልቲ እዚ ኣብዚ እዋን ኮይና ክንሪኦ ኩሉ ግዜ፣ ግዜ ምስ ሓለፈ ቀሊል ክመስል ይኽእል እዩ። ግን ኣብቲ እዋንቲ፣ ኣብቲ ድሕሪ ምፍራስ ፌደሬሽን፣ ኤርትራ ጎበጣ ኢትዮጵያ ምስ ኣጋጠማ፣ ኣብ ኤርትራ፣ ኣብ ዓድታት ኤርትራን ብሓፈሻ ኣብ ባርካ በሊ፣ ኣብ ዞባ ደቡብ በሊ፣ ኣብ ዞባ ምብራቕ በሊ ክንጠቅስ ንኽእል ኢና። ከም ሕርጊጎ፣ ህልቂት ዑና፣ ክሳብ ናይ ዝቐረባ እዋን ናይ በዓል ሽዕብ ብታንክታት፣ ሰንሰለት ታንክታት ዝተረግፁ፣ ከምኡ እውን ብስልኪ ዝተሓንቁ ኤርትራውያን። እዚ ኩሉ ጠንቂ እንታይ እዩ ተልካ፣ እቲ መግዛእቲ ኤርትራ ህዝባ መሬታ እምበር ህዝባ ኣየድልየናን ዝብል ዕላማ ናይ ጸላእትና ዘበገሶ እዩ። ነዚ ንምቅላስ ኤርትራ ናይ ገዛእ ርእሳ ነብሳ ዝኸኣለት ሃገር ምዃና ብግብሪ ንምርግጋጽ ከዓ መንእሰይ ካብ ዘለዎ ናብ ሜዳ ወፊሩ፣ ኣብ ሜዳ ወፊሩ ከዓ ብከቢድ መስዋእቲ ናጽነት ኣጎናጺፉ ማለት እዩ። ስለዚ ነዚ ዕለት እዚና ብረዚን ሓበንን ብረዚን ሓዘንን ከዓ ሴም ታይም ማለት እዩ ነብዕሎ ዘለና ማለት እዩ። ስለዚ ንስውኣት ነቲ ዝገበርዎ በጃ ሃገርን በጃ ህዝብን ዝሓለፍዎ ክብረት እዩ ዝግብኦም። ምናልባት ገለ ውሕዳት ዝመጽእ ምቆሻሽ ክሳ ክገብሮ ትርኢኻ፣ ግን እዚ ሰኣን ፍልጠት ወይ እውን ናይ ምርሳዕ ባህሪ ትማሊ ዝተደሮ እንድሕር ዘይዝክር ኮይኑ ሓደ ዜጋ ናይ 30 ዓመት ወይ 30 ገለን ዓመት ዝተገብረ ኣስተዋፅኦ ከቢድ መስዋእቲ ዝክር ዘይሕሰብ እዩ። ስለዚ ንሕና እንታይ እዩ ክንገብር ዘለና? ልክዕ እዩ፣ እዚ ኩሉ ከቢድ መስዋእቲ ተኸፊሉ ሃገር መፅያ፣ ኤርትራ ነፃ ሃገር፣ ልእላዊት ሃገር ኮይና ማለት እዩ። ካብ ባዕዳዊ መግዛእቲ ነፃ ሃገር ኮይና ማለት እዩ። ስለዚ ብኡ መጠን እቲ ዝተፀበናዮ ኣይኮነን ንዝብል ሕቶ ከዓ ክንድቲ ተጋዳላይን ስዋኣትን ዝኸፈሎ መስዋእቲ እውን ኣይሓተናን ነይሩ። ግን እቲ ዘመን ዘመነ ቴክኖሎጂ ኮይኑ፣ ዘመነ ነብስኻ ምፍታው ኮይኑ፣ ካባይ ኣትሒዝካ ኩላትና ወፂና ኣለና እምበር፣ ሓርነትና ክንረጋግፅሲ ክንድቲ ስዋኣትን ተጋዳላይን ዝኸፈሎ መስዋእቲ ኣይመሓተተናን ነይሩ። ኮይኑ ከዓ ሕጂ እውን ጌና ግዜ ዕድል ስለ ዘለና፣ ነዞም ዝሓለፉ ሰማእታት በዚ መዓልቲ 20 ሰነ ኣጋጣሚ ክንዳኹም እኳ ኣይኹን ዳ እምበር፣ ነቲ ንስኻትኩም ዘረከብኩምና ሃገር ንሕና ከዓ ብልፅትን ዲሞክራሲያዊትን ፍትሓዊትን ሃገር ቅይራ ኢና ኢልና መብፅዓ ክንኣቱ በዚ ኣጋጣሚ ይፅውዕ። የቐኒለይ። ሕራይ ኣቶ ጊዶን፣ ንስኻ፣ ወላዲትካ፣ ካልኦት ኣሕዋትካ ብምሉኦም ኣብ ገድሊ ኢኹም ነርኩም፣ ኩልኹም ተጋደልቲ ኢኹም ነርኩም። ኣሕዋትካ ከም ተሰውኡ ድሰንከልኹም ዘለዉ ንፈልጥ እየ። እዚ ስድራ ቤትኩም ዝኸፈሎ ዋጋ እንታይ ይስማዓካ? ተጣዓስ ዲኻ? እቲ ዝወደቁሉ ዕላማ ኣይተተግበረን እንዲና ንብል፣ ዕላምኦም ስለ ዘይተተግበረስ እሳቶም ክስውኡ ይነበሩን ዝብሉ ኣለዉ እሞ፣ እንታይ ርእይቶኻ ክብለካ እየ ደልየ? ከምዚ ዝበልክዮ ብምሉእና ኣዴና ሻምናይ ርእስና ማለት እዩ ንሜዳ ወፂና። ከምኡ ኣብቲ ሜዳ ከዓ ኩሉ ግዜ ምስ መስዋእቲ መውጋእቲ ዕድለኛ ኮንካ ከዓ ከምዚ ከማይ ከዓ ደሓን ወፂና ማለት እዩ። ቁርብተይ ብዕድመ እውን ንእስ ዝበልና ስለ ዝነበርና ብዙሕ እቲ ክሳይ ጸለውና። ግን ሓደ ሓወይ ኣብ ሰላሕታ ወራር ኣብኡ ሰዊኡ ምዕባይ ንዓይ እሱ ንእሽተይ ነይሩ፣ ክስዋእ ከሎ ሲ ንእሽተይ ነይሩ ማለት እዩ። ከምኡ እውን ኣብዚ ናይ ድሕሪ ናጽነት ኣብ መንጎ ኢትዮጵያን ኤርትራን ዝተኻየደ ኩናት እውን እቲ ሕሳስ ልደ ሓወይ ኣብኡ ተሰዊኡ። እዚ ታሪክ ናይ ነፍሲ ወከፍ ስድራ ክንብል ንኽእል ኢና ኣብ ኤርትራ ማለት እዩ። ሕጂ እቲ መስዋእቲ ንምንታይ እዩ ብፍላይ እቲ ናይ ቅድሚ ናጽነት ማለት እዩ። ኣነ እዚኣ ሓንቲ እታ ዘይትልወጥ እምነት ዘለኒ እንታይ እዩ፣ ኤርትራ ትበሃል ሃገር ሲ ኦረዲ ተወሪሳ ነይራ ማለት እዩ፣ ተወሲዳ ነይራ። ሕጂ እቲ ናጽነት ዝተኻየደ ቃልሲ ንመግዛእቲ፣ ንባዕዳዊ መግዛእቲ ኢትዮጵያ ካብ ኤርትራ ሓግሒግካ ኣውፂኻ ናጽነት ምርግጋጽ እዩ ዝብል ነይሩ ዕላማ ማለት እዩ። ስለዚ እቲ ኣብ ናጽነት ንምምጻእ ዝተኻየደ መስዋእቲ ቅቡልን ሓላልን እዩ ማለት እዩ። እቲ ናይ ድሕሪት 98 ዝመፀ ምናልባት ግዜን ታሪክን ድሕሪ መፂኡ እቲ ክሕተተሉ እዩ ኣድላይ ኣይኮነን። ናብ መወዳእታ ናብ ጣውላ ንትኸይድ ናብ ኩናት ዘጓየ የብሉን። ግን እቲ ናይ ናጽነት መስዋእቲ ግን ቅቡልን ኩሉ ዜጋ ኤርትራዊ ከዓ ብመን ሕራይ ዝፈፀሞ መስዋእቲ እዩ። እቲ ምንታይ ከምቲ ዓንተወይ ዝገለፅክዎ እቲ ብባዕዳዊ መግዛእቲ ብጦር ሰራዊት ዝካየድ ዝነበረ ዓድታት ምንዳድን ሰባት ምርሻንን ብስልኪ ምሕናቕ ኣዴታት ብሳንጃ ነብሰ ጾራት ምዝልዛልን እዚ እንድሕር ደኣ ሕሸና እንድሕር ዝበሃል ኮይኑ ማለት ሲ የለናን ማለት እዩ። ከም ህዝቢ ሲ የለናን ማለት እዩ። ከምቲ ንሪኦም ዘለና ናይ በዓል ፍልስጤም ኮንካ ምንባር ማለት እዩ። ስለዚ ሓንቲ ኤርትራ ኩሉ ክርዳእ ዘሎ እታ ናጽነት ካብ ባዕዳዊ መግዛእቲ ምምጻእና እዚኣ ዘይትልወጥ ሓቅን ንዘንቲ ዕለት ትነብር ኤርትራ ከማን ፈጢርና ኣለና። ብሰንኪ እዚ ከቢድ መስዋእቲ ናይ ተጋዳላይ ማለት እዩ፣ ተጋዳላይን ህዝብን ማለት እዩ። ህዝቢ ደይሓቆፎ ገድሊ ክዕወት ኣይምኽኣለን ነይሩ ካብ መጀመርታ እውን። ስለዚ እዚ ህዝቢ ቃልሲ ህዝቢ ኤርትራ ምቁሻሽ ወይ ምቅላል ማለት ንህዝቢ ኤርትራ ምቅላል ማለት እዩ። ምክንያቱስ ህዝቢ ኤርትራ ተዘይሕወሶ ነይሩ እዚ ቃልሲ ኣይምተዓወተን። ግን ናጽነት መጺኸ ከምቲ ንደልዮ ኮይኑ ዶ እንድሕር ኢልክኒ፣ እዋ ንሪኦ ኣለና እሞ እቲ መንእሰይ ክመሃረላ ዝግብኦ መንእሰይ፣ ክሰርሓላ ዝግባእ መንእሰይ፣ ክነብረላ ዝግባእ መንእሰይ ዓዱ ራሕሪሑ ዘውፅኦ ዘሎ እቲ ዘይፍትሓዊ ምሕደራ ኣብቲ ዓዲ ዘሎ እዩ። ከምቲ ዝግባኣና ናጽነት ተኺልና እንደገና ሓርነትና ክንረጋግጽ ነይርና። ሓርነትና ናይ ምርግጋጽ ግን ናይቲ ተጋዳላይን ወይ ነቲ ስውን ምቁሻሽ ወይ ድማ ከም ዘይሰርሑ ንብላሽ ከም ዝሓለፉ ጌርካ ምምጻእ ዘይኮነ፣ ኣነ ከ እንታይ ነይሩ ግደይ ምባል ናይዚ ሕጂ ዘሎ ወለዶን ወይ እውን ናይቶም ኣብ ደሓን ደኣተና ወለዶን ክኸውን ደኣ ነይርዎ እምበር ናይቲ ዝሓለፈ ተጋዳላይን ናይቲ ዝተሰውአ ተጋዳላይን እጃም ኣይኮነን እየ ዝብል። እዚኣ ርእይቶይ ካብ ነብሰይ ኣትሒዘ ሓላፍነት እወስድ እየ ማለት እዩ። እዚኣ ከም ተጸበናያ ኮይኑ ኣይኮይኑን ግን ማንም ዕውር ዝሪኦ ዋላ ጸማም ብምድህሳስ ዝፈልጦ ማለት እዩ። ከይሰምዐ እንታይ ይግበር ኣሎ እንታይ ይካየድ ኣሎ ሲ እቲ ህሉው ኩነታት ዝገልጾ እዩ። ነዚ ከዓ ብሓባር ኮይንና ከመይ ጌርና ናብቲ ንደልያ ኤርትራ ፍትሒ ዝነገሳ፣ ማዕርነት ዝነገሳ፣ ዲሞክራሲ ዝነገሳ ቅዋማዊት ኤርትራ ምፍጣር ከዓ ናይዞም ዘለና ሓላፍነት እዩ። በዚ ኣጋጣሚ ከዓ ብዙሕ ተስፉ ሃዋህው ንርኢ ኣለና። ምክንያቱ ኣብቶም ንኣሽቱ ወለዶ ብፍላይ ኣብዞም ስነ ጥበባውያን ርኡይ ነዚ ታሪክ እዚ ዝዕቅብን ከመይ ጌርካ እጃምካ ነዚ ዝመጽእ ዘሎ ሓርነት ኣብ ምርግጋጽ ዘቀላጥፍን ከዓ ኣብ ነፍሲ ወከፍ ኣብ ስደት ዝርከቡ ኤርትራን ብፍላይ ናይ ብሓቂ ተተባብዕ ካብቶም ንኣሽቱ። ስለዚ እቲ ንእሽተይ ወለዶ እውን ካብቶም ንኣሽቱ ካብቶም መዛንኡ ክሰምዖ ስለ ዝሓይሽ እዚ ተበጊሱ ዘሎ ሳይ ተስፋ ኣለኒ። እቲ ጀጋኑ ዝወደቁሉ ዕላማ ሲ ይውዕል ዝሓድር ወይ ድንጉይ ይቕልጥፍ ደኣ እምበር ኣብ መወዳእትኡ እታ ንደልያ ኤርትራ ከም ንረኽባ ኣይጠራጠርን እየ ማለት እዩ። ይቐንለይ ስነ ጥበባዊ ጊደዎን ሃብቶም ካብ ዋሽንግተን DC። ካልእ ክትውስኾ ትደሊ ነገር ተደይ ሃልዩ፣ እሳ እያ ነይራ እታ ሕቶይ። ኣነ እውን የቐንየለይ ሓረጉ ስለቲ ዝሃብክኒ ዕድል። እዚ ወርሒ እዚ ብጣዕሚ ከቢድ እዩ። ኩሉ ግዜ ከዓ ብፅሞና ክንዝክሮምን 365 መዓልታት ኣብ ዓመት ክዝከሩ ዝግብኦም እዮም። ምክንያቱ እቲ ዝገበርዎ ታሪኽሲ ናይ ብሓቂ ተመሊስካ ድሕሪ ሕጂ እውን ናብ ታሪኽ ዕድሜና ድዩ ዋላ ዝመፅእ ወለዶታት እውን ከምቲ ዓይነት ታሪኽ ናይ ተጋዳላይ ታሪኽ ክድገም እዩ ዝብል እምነት የብለይን። ስለዚ እዚ ሓድሽ ወለዶ ከዓ ነዚ ኣሰር ኣሰሮም ስዒቡ ከምቲ ናቶም እኳ ኣይሕተትን እዩ፣ ግን ዝነኣሰ ዋጋ ከፊሉ ሃገር ኣብ ምውሓስን ሃገር ሓርነታን ፍትሕን ኣብ ምንጋስ ክዋሳእ ይፅውዕ። በዚ ኣጋጣሚ የቐንየለይ ሓረጉ። የቐንየለይ ጊዶን፣ ክብረት ይሃበለይ። ኣብ መንጎ ስራሕ ድየ ምድቃስ ይኣትየካ እሞኒ ኣይተሓዘለይ። ኖ፣ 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 ደስ እናበለኒ ሓረጉ። ቴንክ ዩ። እዚ ድምፂ ራድዮ ኤረና እዩ። ዕድመ ኣኽቢርካ ሓራይ ስለ ዝበልካኒ ብሽም ሰማዕቲ ሬድዮ ኤረና ደጋጊመ የመስግነካ። የቐንየለይ፣ ክብረት ይሃበለይ። ብቐጥታ እታ ሎም መዓልቲ ኣብ 20 ሰነ ክትብላ ትደሊ ክትብል ዕድል ክበካ እየ። በዚ ኣጋጣሚ ንሬድዮ ኤረና እናመስገንኩ፣ ኣነ ግርማይ ፀሃየ ይበሃል። ኣጋጣሚ በዚ ቅንያት 20 ሰነ መዓልቲ ስውኣት ማለት እዩ፣ በዚ ራድዮ ኤረና ዝመሓላለፍ ዘሎ መልእኽተይ ከመሓላልፍ ይደሊ። ኣነ እንታይ እየ ዝብሎ ብዛዕባ እዚ 20 ሰነ፣ ልክዕ እዞም ስውኣት ቅድሚ ምስውኦም ኣስማት ነይርዎም። ቅድሚ ምስውኦም እዞም ስውኣት ንብሎም ዘለና ገሊኦም በረኸት፣ ገሊኦም ዓብደላ፣ ገሊአን ፋጥና፣ ገሊአን ኣብርህት፣ ኩሎም ተኣኪቦም ሓደ ዓይነት ስውኣት ዝብል ኣስማት ሒዞም ኣለዉ። እዞም ስውኣት እቲ ዕላምኦም እዩ ስውኣት ዘብል ስም ኣትሒዝዎም፣ ንሓደ ዕላማ፣ ንሓንቲ ሃገር፣ ንሓደ ህዝቢ ስለ ዝተሰውኡ። ስለዚ በዚ ኣጋጣሚ ሎማዓንቲ ነዞም ስውኣት ኩሉ ግዜ ኣብ ዝኽርና ክህልዉ ክላቦ ደሊ። ኣብ ዝኽርና ክህልዉ እንተኾይኖም ግን ንሕና እታ ሃገርና ብመንፅር እቲ ንሶም ዝተሰውእሉ ኣላ ዶ የላን ከዓ ንፍትሽ ኣለና። ህዝብና ፅቡቕ ኣሎ የለን ክንብል እንተኾይንና ምስክር ዝበሃል ኣየድልዮን እዩ። ህዝብና ብሽግር ይሳቐ ኣሎ፣ ሃገርና እውን ትዓኑ ኣላ። ዕላማ ናይዞም ስውኣት ግን ንሱ ኣይነበረን። ዕላማ ናይዞም ስውኣት ንሓደ ቅሳነቱ ዝውንን ህዝቢ፣ ንሓንቲ ልኡላውነታ ዘረጋገፀት ሃገር እዩ ነይሩ። ኩሉ ነገር እዚ ግን ምስ ኣብ ኤርትራ ዘሎ ስርዓት ተጣዒሱ እዩ ዘሎ። ናቶም ዕላማ ተረጊፁ፣ ንሶም ዝተሰውእሉ ካልእ፣ እቲ ኣብ ኤርትራ ዘሎ ስርዓት ዝኸዶ ዘሎ ካልእ። ብሕፅር ዝበለ እቲ ኣብ ኤርትራ ዘሎ ስርዓት ምስ ስውኣት ዘተኣሳስር ዝበሃል የብሉን። ኣዲስ ኣበባ ከይዱ ንሰለስተ ወለዶ ብዘይጠቅም ምኽንያት ክንረሓሓቕ ፀኒሕና እናበለ ዝኽሪ ስውኣት እንተገበረ ተዋስኦ እዩ። ካልእ ብዛዕባ ዶባት ዝተሰውኡ፣ ንዶባት ኢሎም፣ ዶባት ተወሪርና ተባሂሎም እዮም ተሰዊኦም። ዶባት ግን ኣብዚ 2 ዓመት ዝኾነ ዘረባ ኣይተዘርበሉን። ስለዚ ንሕና ከም ህዝቢ ክንኮኖ ዘለና እቲ ሕድሪ ስውኣት ብኸመይ ነተግብሮ፣ ብኸመይ ክንከይድ ኣለና፣ ብሓድነትና ነቲ ኣብ መንጎና ዘሎ ስርዓት ኣግሊልና፣ ንሕና ግን እቲ ስውኣት ዝሓለፍሉ ዕላማ ኩሉ ግዜ ምሳና ኣብ መንፈስና ክህሉ ኣለዎ። ኩሉ ግዜ እዞም ስውኣት እዚኦም ኣብ ዝኽርና ኮይኖም ኣብ ኤርትራ ፍትሒ ጎዲሉ ኣሎ ንብል እንተሊና ስውኣት ምሳና ኣለዉ። ህዝቢ ኤርትራ ይሽገር ኣሎ ንብል እንተሊና ስውኣት ምሳና ኣለዉ። በዚና ክንዝክሮም ንኽእል ስውኣት። እዚ እዩ እቲ ዕላማ ስውኣት፣ ህዝቢ ከይሽገር፣ ሃገር ከይትውረር። ስለዚ በዚ ኣጋጣሚ ን20 ሰነ መዓልቲ ስውኣት፣ ስውኣትና ወትሩ ይዘከሩ እናበልኩ መልእኽተይ ይዓጹ። የቐንየለይ። ሓራይ ግርማይ፣ ስድራኻ ተጋደልቲ እዮም ሓቀይ? እወ፣ ስድራይ ተጋደልቲ እዮም። ማለት ስድራይ ዘይኮነ ብምሉእ እቲ ፋሚሊ ማለት እዩ። ብምሉእ እቲ ስድራ ቤት ዝበሃል ኣቦይን ኣደይን ሓዊስኪ ሸሞንተ ውሉዳት ማለት እዩ። እዚ ሽዱሽተ ውሉዳት ኩሉ ሙሉና ሸሞንተ ኢና። ብምሉእ ከዓኒ ኣብ ሜዳ ዝነበረ እዩ። ድሕሪ ናጽነት እዩ ንዓዲ ኣትዩ ማለት እዩ፣ ከም ኩሉ ተጋዳላይ። እስኻ ኸ ኣገልግሎት ነይርካ ዶ? ኣነ እወ ኣገልግሎት ነይረ። ክንደይ ዙርያ ኢኻ? እቲ ዙርያ ኣነ ኣብቲ መወዳእታይ ዳርጋ 12 ዙርያ እየ። ኣብ ዝኾነ ኲናት ተሳቲፍካ ዲኻ ኣብዚ ናይ ዳግማይ ኲናት ምስ ኢትዮጵያ? እወ፣ እቲ ኲናት ኣጋጣሚ ንሕና ኣብ ጾሮና ኢና፣ ግን ንክንኣቱ ሎሚ ጽባሕ፣ ሎሚ ጽባሕ እናበለ እቲ ዘይቀጥታዊ እቲ ውዕል ሰላም ተፈሪሙ ማለት እዩ። ሕራይ፣ የቐንየለይ ኣቶ ግርማይ ፀሃየ፣ ወዲ ፀሃይቱ ክብል ይኽእል ድየ? ሽግር የብሉን፣ ሽግር የብሉን። ስድራኻ ሕጂ ኣለዉ ድዮም? ፀሃይቱ ተሰዊኣ ኢልካኒ ምሽ? እወ፣ ኣደይ የላን ብህይወት፣ ኣቦይ ግን ኣሎ። ኣዴኻ ስውእቲ እያ፣ ኣቦኻ ግን ብህይወት ኣሎ። ግርማይ ጸሃየ ወዲ ጸሃይቱ ካብ ስድራ ቤት ገድሊ ኢኻ። የቐንየለይ ኣቶ ግርማይ ጸሃየ ወዲ ጸሃይቱ ካብ ቤልጅዩም። ክብረት ይሃበለይ። ደጊመ የቐንየለይ። እሺ። ክቡራት ሰማዕቲ ሬድዮ ኤረና፣ ሕጂ ኸኣ ምሳይ ካብ ኖርወይ ምሳይ ኣብ መስመር ቴሌፎን ዘሎ ደራሲ እስቲፋኖስ ገብረ ሚካኤል ሃንችባክ እዩ። ዕድመ ኣኽቢርካ ሕራይ ስለ ዝበልካኒ የቐንየለይ ኣቶ እስቲፋኖስ፣ ክብረት ይሃበለይ። ሎም መዓልቲ 20 ሰነ መዓልቲ ሰማእታት ኤርትራ እዩ እሞ ብኣጋጣሚ 20 ሰነ እንታይ ኢኻ ክትብል ትደሊ? ብወገነይ መዓልቲ ሰማእታት ኤሪትራ እቲ ዝረዘነ መዓልቲ እዩ ንህዝቢ ኤርትራ ዝብል ኣረኣእያ እዩ ዘለኒ። ልክዕ ከኣ ከምኡ እዩ እቲ ነገር ማለት እዩ። ስለዚ እቲ ዝዓበየ ዝኸበረ መዓልቲ እንድሕር ኮይኑ ንዓና ናይ ግድን እዩ ንሕና ዝግብኦ ብተግባር ክንገብር ማለት እዩ ነዚ መዓልቲ እዚ። ተዘይኮነ ብፍላይ ምስ ግዜ ይኹን ዋላ ምስቲ እቲ ስርዓት ዝገብሮ ዘሎ ውዲታት ይኹን ገለ እቲ ህዝቢ ኣብ ሓንጎሉ በቃ መዓልቲ ስውኣት ተባሂሉ ሽምዓ ሒዝካ ምውላዕ ናይ እግሪ ጉዕዞ ገይረ ምባል እቲ ከበድቲ ዕላማታት ማለት መብጽዓ ናይ ስውኣት ምትግባር ከም ንስድራ ቤት ስውኣት ምሕጋዝ፣ ንደቂ ስውኣት ምሕጋዝ፣ ኤርትራ ልክዕ ሓንቲ ሰላም፣ ቅሳነት፣ ፍትሒ ዝነገሳ ሃገር ምግባር፣ ኣብኡ ክንዲ ዘተኩር እቲ ህዝቢ ዓመት መጸ ሽምዓ ወሊዕና መደረ ምግባር፣ ብዛዕባ ዝክረ ሰማእታት ምግባር ወይ ድማ ሰማእታትና ከምዚ ኢሎም ወዲቖም ገለ ኢልካ ምዝንታው፣ እዚ ኣይኮነን እቲ ዘድሊ ብወገነይ ዝርድኣኒ። ብሓቂ ኣነ ክሪኦ ከለኹ ካብ ነብሰይ ጀሚርካ ልክዕ እቲ መብጽዓ ናይ ስውኣት ተጠሊሙ እየ ዝብል። 30 ዓመት ከርተት ኢልካ፣ 30 ዓመት ስውኣት ከፊልካ፣ እንደገና 29 ዓመት ሓደ ዝመሽመሸ ሃገር ኣብ ክንዲ እናሰጎመ ዝኸይድ ንድሕሪት ዝኸይድ ምዕባለ ዘይብሉ ሃገር ክትርኢ፣ ስድራ ቤት ስውኣት ይኹኑ ዋላ ደቂ ስውኣት ይኹኑ ኣብ ስደትን ኣብ ገለን ዘምርሕሉ ክትርኢ ከለኻ ብርኡይ መብጽዓ ናይ ስውኣት ተጠሊሙ ከም ዘሎ ትፈልጥ ማለት እዩ። ንሱ ጥራይ ከኣ ኣይኮነን ሕራይ። ብጀካ እዚ እውን እቲ ደላይ ፍትሒ ዝበሃል ድዩ ዋላ ነቲ ስርዓት ክኣሊ ነቲ ጉዳይ ክዕሪ ዝደሊ፣ ፍትሒ ከንግስ፣ ሃገር ክሃንጽ፣ ከልምዕ ዝደሊ ሰብ እውን ሓቢሩ ክንዲ ዝቃለስ መዓልቲ ስውኣት ከማን ብሓባር ምብዓል ወይ ምኽባር ኣይትርእን። ስለምንታይ ተበልካ ቀንጠመንጢ ኣምጺኻ ኣነ ምስ በዓል ክስቶ ጠጠው ኣይብልን እየ ኣብ መዓልቲ ስውኣት ዝበሃል። እዚ ድዩ ሕጂ እቲ ቁም ነገር ክግበር ዝግብኦ? ንስውኣት ኢልካ ይትረፍ ከምዚስ ካልእ ዓቢ ነገር ከ ኣይትውፈን ዲኻ? እዚ እዩ ኣነ እቲ ዘተሓሳስበኒ። ብሓቂ ክሪኦ ከለኹ ዳርጋ ኣነ ካብ ላዕሊ ጀሚርካ ካብቲ ስርዓት ንታሕቲ እናወረድካ ከም መሳልል ማለት እዩ ኩሉ ዳርጋ ጠሊሙ ኢለ እየ ዝሓስብ ኣነ ብሓቂ ክነግረኪ። ኩሉ እንድሕር ኣስተውዒልካ ብረቂቕ ካባይ ጀሚርካ ጠሊምና ኢና እየ ዝብል ንሕድሪ ስውኣት። ስለዚ ኣነ ዝብሎ ብሕጂ እንታይ እዩ ዳግም ሓሲቡ እቲ ሰብ ዳግመ ገምጋም ገይሩ መብጽዓ ናይ ስውኣት ዝትግበረሉ መንገዲ ክፍጠር ኣለዎ። እዚ ክፍጠር እንድሕር ኮይኑ ከኣ እዚ ስርዓት እዚ እናታለለ ዝነብር ስርዓት ስለ ዝኾነ ንሱ እንድሕር ተኣልዩ ጥራይ ብሓቂ መብጽዓ ናይ ስውኣት ክትግበር ዝኽእል ዝብል ርእይቶ ኣለኒ ማለት እዩ። ኣብ ደቂቕ ነገራት ከይኣተኻ ብሓፈሽኡ እዚ እቲ ስእሊ ኣነ ዝረኣየኒ። ሕራይ የቐንየለይ ኣቶ እስቲፋኖስ ገብረ ሚካኤል ሃንችባክ። ንስኻ እውን ሰንኪልካ ዝተረፍካ ተረፍ መስዋእቲ ኢኻ እሞኒ ካልእ ክትብሎ ትደሊ እንተደይ ሃልዩ የቐንየለይ፣ ክብረት ይሃበለይ። ኣነ እውን ስለቲ ዕድመ የብል ኣነ ናይ ምስንካል ናትና ኢልና ሒዝና ኢና መስዋእቲ እውን ሰለስተ ኣሕዋተይ ተሰውኡ ኣሎ ብግዜ ሰውራ፣ ብድሕሪኡ እውን ተሰውአ ራብዓይ ኣሎ። እዚ ኩሉ ኮይኑ ግን ከምቲ ዝበልናዮ እዩ። ንሃገረይ ተሰዊአ ንሃገረይ ሰንኪለ ምባል ክስታይ ኣይኮነን፣ ኩርዓት እዩ፣ ሓበን እዩ። እቲ ዘጉሂ ወይ እቲ ሕማቕ ከም ዝበልኩኺ ሕድሪ ስውኣት ወይ መብጽዓ ስውኣት ዘይምትግባር ጥራይ እዩ። ነዚኣ ነፍሲ ወከፍ ተቓላሳይ እየ ዝብል፣ ደላይ ፍትሒ እየ ዝብል፣ ነዚኣ ክገብር ሃንቀው ክብል ኣለዎ፣ ክጽዕር ኣለዎ፣ ክውፈ ብህይወት እውን ኣለዎ እየ ዝብል። እቲ ሶሻል ቫልዩ ኸ ኣብቲ መስዋእቲ ዝሓተቶ መብጽዓ ጥራይ ድዩ ተጠሊሙ ዋላ ንባዕሉ እቲ ኣብቲ ዕላምኦም እውን ምጥርጣር ኣሎ? ብዛዕባ እዚ እውን ትጽሕፍ ኢኻ። ነቲ ዝወደቕሉ ዕላማ ምኽሓድ እውን ኣሎ። እዚኣቶም ግደፍዮም፣ ንበይኖም ዓይነት እዮም። ንስውኣት ዝጻረፉ፣ ንስውኣት ባራዩ ናይ ኢሳያስ ነይሮም ዝብሉ፣ ንተጋደልቲ ካልእ ዘይስሞም ዝህቡ ኣለዉ። ስርዓት ጠሊሙ ከሎ ነቲ ስርዓት ሽፍታ እዩ ተበልካዮ፣ ዓማጺ ተበልካዮ ውሒድዎ ከማን እየ ዝብል ኣነ። ተጋደልቲ ግን እንታይ እዮም ረኺቦም እስኪ? ከም ሰቦም ተጠሊሞም፣ ህዝቢ ተጠሊሙ፣ ንሳቶም ተጠሊሞም። ስለዚ እዞም ሸፋቱ እዮም ገለ እዮም ኢሎም ንስውኣት ዝፃረፉ ሲ ብረት ደርብዮም እንዲዮም ንሳቶም ንባዕሎም መፂኦም ኣብዚ ከምኡ ኢሎም ክዛረቡስ ቁሩብ ኣይሓፍሩን ዶ? እቲ ሒዞሞ ነበሩ ብረት ደኣ እሞ ነቲ ሽፍታ ዝብልዎ ስርዓት ወይ ነቶም ከምኡ ዝብልዎም ኣንፃሮም ዘይቃለስሉ። ተጋዳላይ ካብ ፀላኢ ብረት ኣሕዲጉ እዩ ቃለስ ነይሩ። እዚኣቶም ግን ባዕሎም ፀላኢ እቲ ሽፍራ ዝብልዎ ስርዓት ዝሃቦም ብረት ደርብዮም ናብ ስደት ከይዶም። እዚኦም ድዮም ሕጂ ብዛዕባ ዕላማ ምስሓት ናይ ተጋደልቲ ወይ ናይ ስውኣት ክዛረቡ? እዚ ብፍፁም ርኡይ ዝኾነ ሸፈጥ ጥራይ ኢኻ ትብሎ እዚ። ሕራይ፣ ከምዚ ናትካ ስድራ ብፍላይ ኣርባዕተ ሰብ ካብ ሓደ ገዛ ዝኸፈለ፣ እስኻ ንባዕልኻ እውን ዝሰንከልካ ሓምሻይ፣ ከምዚ ዓይነት ክትሰምዕ ከለኻ ከምዚ ኣብቲ ቁስልስ መሊስካ ኣሲድ ምኽዓው እዩ። ልቢ ሃቦም መቸም እቶም ኣብ ከምዚ ዓይነት ኣነዋሪ ጎስጓስ ተዋፊሮም ዘለዉ። እሞ የቐንየለይ ኣቶ እስቲፋኖስ ገብረ ሚካኤል ሃንችባክ፣ ክብረት ይሃበለይ። ኣነ እውን ብጣዕሚ እየ ዘመስግን። ዘላለማዊ ዝኽሪ ንስውኣትና እሞ። ኮሎኔል ኪዳነ ቀሺ ሃብተ ካብ ሲያትል፣ ብኣጋጣሚ 20 ሰነ ዘለካ ርእይቶ ከተካፍል ፍቓደኛ ስለ ዝኾንካ ብሽም ሰማዕቲ ሬድዮ ኤረና የመስግነካ። የቐንየለይ፣ ክብረት ይሃበለይ። የቐንየለይ ሓረጉ ቀለታ። ብመሰረት ሎማዓንቲ ዝገበርክለይ ዕድመ ክብረት ይሃብኪ፣ የቐንየለይ። ኣነ እውን እቲ ዝሓስቦ ኩሉ ግዜ ከምዚ ዓይነት ከካፍል ድሉው ምዃነይ ክገልጸልኪ ይደሊ። እሞ እዛ ሎማዓንቲ እዚኣ ብጣዕሚ ንዓይ ከባድ እያ፣ ብጣዕሚ እያ ትኸብደኒ። ድሕረ ባይታኣ ይኹን ቅድመ ባይታኣ ርዝነት ዘለዋ መዓልቲ እያ። ናይ ብሓቂ ኩሎም ዝወደቑ ብጾትና ወዶም ጓሎም ንሕና ነዕርፍ ኣለና፣ እስኻትኩም ግን እቲ ስራሕ ዝኸበደ ስራሕ ንገድፈልኩም ኣለና እንዳበሉ ስለ ዝኸዱ፣ ስለዚ ንዓኣቶም ኣመልኪተ ንእሽትለይ ቃል ዘረባ ክገብር እሞ ናይ ኣዋልድ ሓንቲ ግዜ ኣብ ዝገበርኣ ታሪኽ እየ ክኣቱ ዝደሊ። ኣብ ግንባር ሓልሓል ሓደ መዓልቲ ንበይነን ኣዋልድ ጥራይ 18 ድየን 20 ኮና ምስ ተረፋ፣ ሎማዓንቲ ሲ ምስ መን ተሪፍና? ንበይንና ተሪፍና ሎማዓንቲ። እወ እሞ ሓደ ነገር ክንገብር ኣለና ኢለን ሓንቲ መስርዕ ከዓ ቁረጠው ዝመራሒኣ ኣብ ግንባር ደቀምሓረ ተሰዊኡ፣ እታ ቀዳማይቲ መጥቃዕቲ ናይ ደቀምሓረ ሓላፊኣ ናይታ ዙ 23 ስለ ዝነበረ፣ እዚ ወዲ እዚ ምስተን ኣዋልድ ሓቢሮም ነዛ ድፋዕ ነቲ ዙ ኣምሓራ ሒዘንኦ እታ ማኪና ወዲ ስዩም ዝበሃል ሕጂ ኣብዚ ቴክሳስ ድዩ ዋላ ኣብ ሳን ኣንቶኒዮ ኣሎ ኣውቲስታኣ ዝነበረ፣ ነታ ማኪና በል ህድማ እዚኣ ካብ ተታሕዘት ኢሎም እታ ማኪና ህዲምዋ ነታ ማኪና እቲ ብረት ሒዘንኦ ጎራው እንዳበላ በቃ ብረት ማሪኽና ኢለን ጎራው እንዳበላ እዘን ደቂ ኣንስትዮ ምስታ መስርዕ ናይታ ዙ ኮይነን ነዚ ዙ ሃጂመን ተን ኣዋልድ ኣውፅኤንኣ። ካብኣተን እውን ብዙሓት ወዲቐን። ኣብ መወዳእታ እታ እሰን ዝወደቓላን ኩሎም ብፆተን ዝወደቑላን ቦታ ታባ ውፉያት ተባሂላ ትፅዋዕ ኣላ ስጋዕ ሕጂ። በተን ደቂ ኣንስትዮ ኣብኣ ዝገበርኣ ታሪኽን እታ መስርዕ ናይ ቁረጠው ዝነበረት ኣብቲ ግዜ እቲ ነቲ ጉዳይ ከምኡ ገይረን ነቲ ብረት ኣድሒነንኦ። እቲ ብረት ከዓ እታ መስርዕ ብረታ ስለ ዝኾነ ጓቲታ ናብቲ ድሕሪት ናብዚ ሕጂ ኣይትተሃምበል ወይ መንዝር ኢሉካ ዝበሃል ቦታታት ናብኡ ነቲ ብረት ምስ ሰሓብኦ እታ ማኪና ከዓ ፀዊዖሞ ነቲ ኣውቲስታ እታ ማኪና ጎቲታ ኣውፂኣታ። ከምዚ ዝኣመሰለ ታሪኽ ዝፈፀማ ደቂ ኣንስትዮ እዩ። ደቂ ኣንስትዮ ሞይአን ኣይረኸባን ወይ እቲ ክብረተን ምንም ነገር ኣይተራእየን። ንሽዑ ግዜ ኣፋዊ ዝኾነ ናይ ስርዓት እዚ ኣፋዊ ዝኾነ ኣዘራርባ ወይ ድማ መሰል ናይ ደቂ ኣንስትዮ ናይ ኣፍ ደኣ እምበር ብግብሪ ከም ዘይነበረ ድሕሪ ናፅነት ኣረጋጊፅናዮ ኢና። ምኽንያቱ ደቂ ኣንስትዮ ኣብ ፓርኪን ኣብ ገለ ኣብ ገለ ተደርብየን እየን ዘለዋ ደቂ ኣንስትዮ ሎሚ። ስለዚ እተን ደቂ ኣንስትዮ ከም ዝኣምሰለ ታሪኽ ግዙፍ ታሪኽ ፈፂመን እየን። ኣነ ኣብ ህይወተይ ከም ዝርእየን ደቂ ኣንስትዮ ድፋዕ ኣትሒዝካያ እውን ካብኣ ብድድ ኢላ ቦታ ትቕይር የላን። ስጋዕ ቀይሪ ሕማቕ ኢኺ ቦታ ኢኺ ዘለኺ ኢልካ ባዕሉ ሓላፊኣ ቀይሪ ስጋዕ ዝብላ ኣብኣ ትመውት ወይ ትስዋእ ወይ ትውጋእ እምበር ጓል ኣንስተይቲ ካብ ድፋዕ ናብ ድፋዕ ከምዚ ኮይኑኒ ኢላ ድፋዕ ኣይትቕይርን እያ ጓል ኣንስተይቲ። እዚኣ ናትኪ እያ እንድሕር ኢልካ ሒዝካያ ስጋዕ ዕለተ መስዋእታ እያ ትሕዛ። ስለዚ በዚ ዕለት እዚ ንኩለን ደቂ ኣንስትዮ ንኩሎም ስዋኣትና ብመሰረቱ ክብርን መጎስን ይብፅሓዮም ንስዋኣትና። መሰልኩም ከዓ ውዒሉ ሓዲሩ ክኽበረልኩም እዩ፣ ክትፅውዑ ኢኹም። እዚ ሕጂ ዝገዝእ ዘሎ ስርዓት እቲ መሰል ንዕኡ ኣይኮነን። ንሱ ሓንቲ ሃውልቲ እውን ንዕኡ ትኸውን ኣይክንሰርሕን ኢና። ንዓኻትኩም ግን ዝለዓለ ሃውልትን ኣብ ልብና ንዘለኣለም ክንዝክረኩም ክንነብር ኢና። እወ፣ ግን ኣብኣ እስከ ኮሎኔል ኪዳነ፣ እስኻ ንባዕልኻ ኣብቲ ግንባር ዲኻ ኣዛዚ ነይርካ? እተን ደቂ ኣንስትዮ ከ ስለምንታይ ንበይነን ተሪፈን እሞ ኸኣ ብጸላኢ ተጠቒዐን? ኣብቲ ግዜ እቲ፣ እቲ ብርጌድ ናይ እንዳ 31 ብርጌድ እዩ ነይሩ። ኣነ ኣብቲ ግዜ እቲ፣ ካብኦም ቁሩብ ርሕቕ ኢለ እየ ነይረ። ንዓኣተን ምንጽር ኢለ እየ ነይረ። ኣነ ሕጂ ብልክዕ ኣብታ ቦታ እቲኣ ኣይነበርኩን። ግን እታ ትግበር ዝነበረት ነገር ግን ብቐጥታ ይከታተላ ስለ ዝነበርኩ፣ እተን ደቂ ኣንስትዮ ኣብቲ ግዜ እቲ መሪር ስለ ዝነበረ ሰላሕታ ወራር ከየስፍሓልኪ ወይ ከየግፍሓልኪ ኢለ እየ እምበር፣ ኣዝዩ መሪር ናይ ተሓናነቕ ጉዳይ ስለ ዝነበረ ከቢድ እዩ ነይሩ። ይዝከረኒ፣ ንሕና ካብ ዛራ ታንክታትና ገዲፍና ኢና እንዲያውም ከቲትና ነይርና ኣብቲ ግዜ እቲ። ስለዚ እቲ ኩነታት ብዛዕባ መሪር ስለ ዝነበረ፣ ሽዑ ግዜ 24 ዝኾኑ ናይ እንዳ 31 ተመርዕዮም ኣብ ዛራ ሾልዒት ዝበሃል ቦታ ምሳና ነይሮም። እዞም ሰባት እዚኣቶም ክኸዱ ከለዉ እንዳተኮሱ ከይዶም። እቲ ውግእ ይቕጽል ነይሩ። ኣብኡ ኸኣ ዳርጋ ኩሎም ተሪፎም። ካብኣቶም እዝክሮም ስጋዕ ሕጂ ብህይወቶም ዘለዉ ወዲ ነጋሽ፣ እዚ ሕጂ ኣብ ምክልኻልን ኣብ ገለን ኣብ ዝተፈላለየ ስታፍ ኮይኑ ዝሰርሕ፣ ከምኡ እውን፣ ሰበይቱ እዝክር፣ ካልኦት እውን ብዙሓት እዝክር። ጓል ገበል ያው ኣብኡ ነይራ፣ ምስኣቶም ተሰዊኣ ኣብኡ ከይዳ። ስለዚ ከምዚ ዝኣመሰለ ታሪኽ እዩ ነይሩ እቲ ዝነበረ ኩነታት። ሕጂ መስዋእቲ ምስ በዝሐ ደቂ ኣንስትዮ በይነን ተሪፈን እየን። ጸላኢ ምስ ሃጀመን ንጸላኢ ሰጒጎን ነቲ ብረት ዙ ትብሎ ዘለኻ ኣድሒነንኦ ትብለኒ ዘለኻ ኮሎኔል? እወ። ሕራይ። ብጣዕሚ ጽቡቕ ታሪኽ እዩ። ተዘክሮኻ ነዘን ኣብ ታባ ውፍያት ተወፍየን ግንባር ዘድሓና ደቂ ኣንስትዮ ኢኻ ክትውፍያ ደሊኻ እዛ ሎም መዓልቲ ዕለት? ትኽክል። እሞ የቐንየለይ፣ ክብረት ይሃበለይ፣ ካልእ ክትውስኽ ተዘይደሊኻ። ኣነ ኸኣ የቐንየለይ ሓረጉ ቀለታ፣ ሕጂ ብገለ ምኽንያታት ተወጢጠ ስለ ዘለኹ፣ የቐንየለይ ሬድዮ ኤረና፣ ነዚ ድምጺ ስኢኑ ዘሎ፣ ነዚ እዝኒ ስኢኑ ዘሎ፣ ነዚ ዝሰምዖ ስኢኑ ዘሎ ህዝቢ ኤርትራ ከምዚ ጌርኩም ድምጽታት እናኣኻኸብኩም ብምሕላፍኩም ኣብቲ ዝድለ ዓወት ንኽንበጽሕ ከኣ በዓል ሙሉእ ተስፋ እየ። ኣሜን፣ ኣሜን። የቐንየለይ፣ ክብረት ይሃበለይ ኮሎኔል ኪዳነ ቀሺ ሃብተ። ፍቓደኛ ተኾይንካ ካልእ ግዜ ብዛዕባ ታሪኽካ ኣስፍሕ ኣቢልካ ከተዕልለና ኢኻ። Thank you፣ ሓረጉ ቀለታ፣ የቐንየለይ፣ ክብረት ይሃበለይ። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ መልእኽቲ 20 ሰነ ኣብ ዕለት 20 ሰነ ብዝብል ኣርእስቲ ዘዳለኽዎ መደብ ኣብዚ ይውዳእ። ብኻልእ መደብ ዳግም ክንራኸብ ኢና። ዘለኣለማዊ ክብርን ዝኽርን ነቶም ምእንታና ዝተበጀዉ ሰማእታት።